أرسطو زينام مبل حدميتين 37 عامت ذكر مسوات نجوس نجست حاسي يوحنس رابعي أب خبير سقطوا خينا نخبر ولا كوان تهلنام إذن مفتاح ذكاء لنا كله كنجبرين يلوم بريزيدنت حدث وردم بمنجست فيدرال زوات وسانن زكايد زلو كلكلاتاتن بتري كم زكالة سوو نبرتي كتما وروغاليزوم سممع بريتوريا بملؤنت كتجبرن جزاتا وحدنت تجراي نام نورك من لسن دياسبورا تجراي حتيتهم سلام هم يمسكم فنوزنا ساعات حدا جميرلو زينا بمراح حبيركم تصنح حبن حلفهم بملكة قوانق عالم صاي حقوس كابز مغتصال بحصرتي زيناتنا كنجمر مسارحتنا لوام قبل كده يا قني اللي حبن سلام تعنا هبلي كم يتصنحكم خبركم تملكتنا نزعلت زيد مرزنا يوم حاصرت زيناتات حيزنا قريبنا لنا فلما مجلس بيرو سلام نصطتن منجست فيدرال أبصراوي تجراي بتناصل DDR كفتم يمبالو قلد يلو بيرو سلامن صطتان تجراي كينات كم جمارو مودون قليل يلز حسب سرعات بلصقنا بعين عمتين اب كينات بمئتاو نهزبي بمغفعن بمغسقالن كبرن سمن هاجر أبلاشي بزي حفرت بزعبا سلامن مكالن كزارب مرأي عزيز جرميلو اتبيرو عم مجلسيو إذا بحاجز لأختي جبر أكي بز ترخبت حرقاتو أب كتماتات سعرن قصلن تخيلة كتماتات معرقة اتبل درف عياشو كزوتر زيت أنا حجوجله حزر ما من سلام كبل نسراوي التجراي نسأت إلى نبينو DDR أجميرو يلو خطبل نايبو حمات قلد زرقيحو اللو زبالة تبيرو اتي بحقن سرعات مجزاء نورز غونه سرعات بلصقنا نحقاو فرامي سممع بريتوريان قون قديفو نتي اب تجراي زلو جنفر بيت صحفة تحدثو كوميشنون كيف لتا مسؤول كسبات ترداديو كمزين كمتين غيرنا بلا يهو تتالو يلو كالق زدنصو منورز سرعات دما أبلا سراوي تجراي كمزي قاتات متن كرخبو زقبا ناي تلقو مخبار سلام كيدكا زركب ربحا كمتقبرن مخبل الميلا غيرو كتقاملو يفتن مهلاويو اتزحفر بالصقنا نزي تبغسو زوسد كل مخنيات برتع دلي سلام سلازلني كبل كلو زبس ابزي فلط عد خيدو ما اسنصفلي بل طراح يو كبحال زخيل إلو بيرو سلام صطتا تجراي ام مغلصيو مبل 137 عامت زخري مسواتي نغسه نغست حاص يوحنس رابعي اب كبيت صقطو خوينا نبعلو لنا اذا كن مفتاح زكالنا كله كنغبر يلوم بريزيدنت غيزيا ممحدار تግራይ ታደሰ ወረደ بريزيدنت ታደሰ ወረደ ነዝ ገለጹ አብ ከተማ መቀለ ዝኽሪ 137 ዓመት መስዋዕት ሃፀ ዮሐንስ ራብዓይ ንጉሰ ነገስት ኢትዮጵያ እንትካየድዩ ሃፀ ዮሐንስ ንነጻነትን ሓድነትን ዓዲ ክብሉ መስዋዕት ዝኸፈሉ መራሒ ነይሮም ዝበሉ بريزيدنت ታደሰ ንሕና ድማ እዚኢና ክንመሃር ዝግበአና ኢሎም ኣብቲ ስነ ስርዓት ዝኽሪ ምክትል ሓላፊ ቢሮ ባህልን ቱሪዝምን ትግራይ ኣይታ ሃይላይ በየነ ካብ ታሪክ ሃፀ ዮሐንስ ትምህርቲ ወሲድና ህልው ጸገማት መፍታሕ كم زقباء قليصم بريزيدنت محبر جمعة مقالة أيت جبر هو التكلا هيمانوت نتقطعتلتي 10 عامات مس محبر درس تجراين بمحدار كتما مقالة بمتحبار زخر مسواتي هاج يوحنس كم زخبر قليصم لو معمت أبزي ترجع السلامن جزءات مريت تجراين تمزابلتن أبزي تملسولون جزء كم زت خبرن نعمت هدما نعمتات زي تملسن زي تتجبرن حاولت نقصن نجست هاج يوحنس راوعي كهنت تسفا خمس جبرو حبيرهم أبال فتس مسرح محور درست تجراي دراسن غازيطنيان هايلاي حدقو بوغنو ببعامتون 13 عامታት زغره ሃፀ ዮሐንስ ከም ዝተሳለጠን ንጉሰ ነገስት ዘኢትዮጵያ መሰረት ዝገበረ ዝተፈላለዩ ስራሕቲ ምስላጡን ሓቢሮም
ኣብ ካናዳ ቶሮንቶ ዝርከቡ ዲያስፖራ ትግራይ ንውዕል ፕሪቶሪያ ሕገ መንግስታዊ ሉዓላውነት ትግራይ ብምጥሓስ ዝተወሰነ ውሳነ ዝኹነን ሰልፊ ኣካይዶም ስምምዕ ፕሪቶሪያ ብምሉእነት ክትግበርን ግዛኣታዊ ሓድነት ትግራይ ናብ ንቡር ክምለስን እውን ኣብቲ ሰልፊ ሓቲቶም ብተደጋጋሚ መንግስቲ ኢትዮጵያ ንውዕል ፕሪቶሪያ ብምጥሓስ ኣብ ልዕሊ ህዝቢ ትግራይ ዝወስዶ ዘሎ እገደታትን በደላትን ደው ከብል ዝሓተቱ እቶም ሰልፈኛታት ብፍላይ እቲ ሕዚ መንግስቲ ኢትዮጵያ ወሲንዎ ዘሎ ንግዛኣታዊ ሓድነት ትግራይ ዝጥሕስ ውሳነ ብቁልጡፍ ክእረምን ሕገ መንግስታዊ ግዛኣታዊ ሓድነት ትግራይ ናብ ንቡር ክምለስን ይግባእ ኢሎም ኣብ ልዕሊ ህዝቢ ትግራይ ክፍጸም ዝኽእል ዳግመ ወራር መንግስታት ዓለም ክከላኸልዎ ኣብ ዘካየድዎ ሰፊሕ ሰላማዊ ሰልፊ ሓቲቶም ሰልፈኛታት ኣብ ጎደናታት እታ ከተማን ኣብ ቆንስላ ኣሜሪካን ካልኦት ትካላት ብምኻድ ድማ መንግስቲ ኢትዮጵያ ውዕል ፕሪቶሪያ ብምሉእነት ንኽትግበር መንግስቲ ካናዳን ካልኦት ኣካላትን ጽዕንቶ ክሕድሩ ጸዊዖም ኣብ ካናዳ ዝርከቡ ዲያስፖራ ትግራይ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ዝገብሮ ዘሎ ዕጽዋን እገደታትን ደው ከብል ካብ መረበቶም ዝተመዛበሉን ዝተሰደዱን ወገናት ብቁልጡፍ ክምለስ ፍትሒ ክረጋገጽን ጸዊዖም هاجر سبكت مقالة بمخنيات مبل 137 عام زخر مسواتي نجوس نجست هاتس يوحنس رابعي نتمزابل تكهناتن دياقوناتن حاجز جنزبن الباساتن عبركيتو كمعراب تجري تمزابيلهم أما أقل معقب 7 كاري زركبو 84 كهناتن دياقوناتن نفس وكف 10 شحبر أطاوز جبر اللهم تكون كابز بتوسخي حاجز مقبي استفلاليو الباساتن جاماتاتنون بحاجز كم استوهبوهم أكاير سرح هاجر سبكت كتمع مقالة لك أسلطانات قبر سلاسي حشة قليصهم تمزابلتي كهناتن دياقوناتن بوغنهم هاجر سبكت مقالة زجبر اللهم حاجز بمسكان بحقنا إنات حاجزنا خنبر زيكونس بزلاقነት ናብ ንነብረሉ መረበትና ምምላስ ኢሎም ኣባል ቅዱስ ሲኖዶስ ትግራይን ሊቀ ጳጳስ ሃገረ ስብከት መቐለን ብፁዕ አቡነ ኢሳያስ ብዝሃብዎ መምርሒ መሰረት እቲ ሃገረ ስብከት ካብ 2013 ዓመተ ምህረት ጀሚሩ ማሕበረ ምእመናን ኣባላት ቤት ትምህርቲ ሰንበትን ብምትሕባር ንተመዛበልቲ ወገናት እናሓገዘ ምምጽኡ ድማ ይዝከር ከም ጸብጻብ ሸዊት ሙላለም نبناي وصا زينا نتنسجر اب تهران استفصمه مጥቃዕቲ ኣየር ጸሊም ዝናብን ተራእዩ ዘይፍለጥ ብኽለትን ከስዕብ ከም ዝኽእል ሳይንቲስትታት ገሊጾም ውድብ ጥዕና ዓለም ኣብ ልዕሊ ትካላት ነዳዲ ዝፍጸም መጥቃዕቲ ንነበርቲ ከቢድ ሓደጋ ጥዕና ከስዕብ ከም ዝኽእል ኣጠንቂቖም መጥቃዕቲ ኣሜሪካን እስራኤልን ኣብ ልዕሊ ኢራን ካብ ዝጅምር ነዳሃር ብውሕዱ ኣብ ርእሰ ከተማት ኢራን ኣብ ዝርከባ 4 ትካላት ነዳዲ መጥቃዕቲ ተፈጺሞም እዮም ትክን ብኽለትን ንፀሓይ ዓጽዩ ኣብ ገለ ክፋልታ ከተማ ሓያል ዘቃጽል ጨና ከም ገደፈ ነበርቲ ታ ከተማ ገሊጾም መተን ብኽለት ተራእዩ ዘይፍለጥ ክኸውን ከም ዝኽእል ድማ ሰሞያት ዓውዲ ኣጠንቂቖም ከም ጸብጻብ ቢቢሲ ነዚ ዕለት እዚ ዝመረጽናዮም ሓጸርቲ ዜናታት ዛዚምና ለዋም ገብረ ኪዳን ምሳኹም ጸኒሐ ዜናታት ቴሌቪዥን ትግራይ ሕዝቡን ክቕጽል እዮም ሰናጽ ናብ ንሪኦም ጉዳያትን ትንሰግር መበል 137 ዓመት ዝኽሪ መስዋዕት ንጉሰ ነገስት ሃፄ ዮሐንስ ራብዓይ ኣብ ደብረገነት ኪዳነ ምህረት መቐለ ተሳሊጡ ኣብቲ ቤተክርስትያን ንዓመታት ዝተዓቀቡ ልዕሊ 83 ቅርስታትን ንዋየ ቅዱሳትን ንጉሰ ነገስት ሃፄ ዮሐንስ ራብዓይ ሙዚየም ክስርሐሎም ፕላን ከም ዝጸደቐ መራሕቲ እቲ ደብሪ ገሊጾም ጎይቶም ተኸስተ ዝርዝር ኣሎ مبل 137 ዝኽሪ መስዋዕት ሃፄ ዮሐንስ ራብዓይ ኣብ ምድረ ገነት ኪዳነ ምህረት መቐለ ብዝተፈላለዩ ሃይማኖታዊ ስነ ስርዓት ተዘኪሩ ንዞም ንጉሰ ነገስት ሃፄ ዮሐንስ ብዝግባእ ያው ሊቀ ሊቃውንት ኣምሂሮምና እዮም ቃለ ህይወት የስምዐልና ሃፄ ዮሐንስ ራብዓይ ኣብ ዘመነ ንግስነቶም ክብሪ ዓዶምን ሃይማኖቶምን ቅድሚያ ብምሃብ ቤዛ ህዝቦም መስዋዕቲ ዝኾኑ መራሒ ከም ዝነበሩ ናይዚ መርኣያ ድማ ካብ ዝሃነጽዎም ብዙሓት ኣብያተ ክርስቲያን ሓደ ኣብ ከተማ መቐለ ማይዲሓም ዝርከብ ደብረገነት ኪዳነ ምህረት ከም ዝኾነን እቶም ኣቦታት ሃይማኖት ይዛረቡ ኣቦና ንጉሰ ነገስት ሃፄ ዮሐንስ እታ ስጋ ዝነዓቕዋ
እታ መንግስትነት ዝተዓቅዋ እታ ክብሪ ኩላ ዝነዓቅዋ እታ ህይወት ብዝመልክዕ እዚ ክትሓልፍ ደለይዋ ነውስኸ ክብራ ልደልሲ ንዓቃ ይግደፋ ኣባየ ክረኽባ እዩ እሞ ነውሶም ክንዝልኣክል ቤዛ ህዝቦምን ቤዛ ዓዶምን ክኸፍሉ ዝኽኣሉ ኣብቲ ቤተ ክርስቲያን ንዓመታት ዝተዓቐቡ ሃፀይ ዮሃንስ ዝጥቀምሎም ዝነበሩ ልዕሊ 80 ሓድግታትን ንዋየ ቅዱሳንን ከም ዘለዉ እውን ወሲኾም ይገልጹ እዚ እውን ልምዲ ልብሲ እዩ ኣብ ካባ ኣብ መርዓ ይኹን ኣብ ገለ ነገስታት ዝሽለሙ ተለው ወፂኦም ከፍዝልዎ እዩ እዚ እውን ወርቂ መሰብ ይበሃል ወርቂ መሰብ እዚ ካብ ቤተልሔም ናብ ቤተ ክርስቲያን መሳርሒ ዝኾነ እዩ እዚ እውን ናላሊበላ መስቀል እዩ ናላሊበላ መስቀል እዚኣቶም 8 መስቀል እዮም ዘለው እዚ እውን ጸናጽል እዩ እዚ እውን ጸንሃ ይበሃል ቶም ጸንሃ እውን ብኸፊል ጸንሃ ይዛው ዝኒአ እምበር 9 ጸንሃ እዮም ዘለው እዚ እውን ወርቂ መሰብ እዩ እዚኦም ወርቂ መሰብ እውን 4 እዮም ዝኻባዚ 137 ቅድሚ ኣብ ንግስነኦም ዝሃለው ካብ ዝሞቱ እኳ 137 ዓመት ገይርሎ 137 ዓመት ግን እዚ ወርቁ ዘይቀየረ ማለት እዩ እቶም ቅርስታትን ሓድግታትን ውሑስ መቐመጥን መህወፅን ብዘይምህላዎም ንሓደጋ ይቃልዑ ከም ዘለዉ እውን ነዚ ኣብ ግምት ብምእታው ቤተ መዘክር ንምስራሕ ፕላን ከም ዝጸደቐ እዮም እቶም መራሕቲ ሃይማኖት ዝሕብሩ እዚኣቶም ሕዚ ሙዝየም ሰርሕና ህዝቢ ክሪኦም ብቱሪስት መጺውን ክሪኦም ኢና ንገብር ተሓሲቡሎ ማለት እዩ በቲ ዓቕሚ ምጉዳል እዩ ምስ ቤተ ክርስቲያን ምስራሕ ምስ ዝነበረ ዘመን እምበር ሕዚ እውን ዓብዪ እቅድ እዩ ዘለዎ እዚ ግን ቅርሲ ኮይኑ ንወለዶ ክሓልፍ ሽካዕ ሕዚ ኣፅኒሕና ኣለና ካብ ዝሞቱ እኳስ 137 ዓመት ዝገበረ እዩ ንብረት እዚ ሽካዕ ሕዚ ፀኒሕሎ ናብ ወለዶ ድማ ክሓልፍ እዩ ሙዝየም ክስራሕ ዓቂድና ፕላን ኣልዒልና ኢና ስና ሃፀይ ዮሃንስ ናይ ብዙሓት መሳፍንቲ ዘሎ እዚ ጥራይ ይኾነ ብዙሓት መሳፍንቲ ናይ ትግራይ መሳፍንቲ ክዳኖም ይኹን ወርቆም ይኹን መቆሚኦም ይኹን ኣውዚ እዩ ዘሎ እና እዚ ድማ ናይ መቐለ ህዝቢ ተሓባቢሩ ሙዝየም ሰሪሑ ብፅቡቅ ትቕመጥ እሞ ናይ ቱሪስት መጎብኘይን ናይ ህዝብና ድማ ታሪክ ፈልጦ ሓድሽ ወለዶ ታሪክ ፈሊጡ ዝለሎ ንዋይ ቅርሳት ክንከባኸብ እዚ ኣብ ስራሕ ኣለና ዮሃንስ እኮ ሓቀኛ ኣይፈላልዩ ኢትዮጵያ ኩሉ ዝፈልጡ ኢትዮጵያ ኢሎም ዝገደምዋ ኣክሱም ኮያ ኢትዮጵያ ማለት ፈልጣ ዲኻ ትግራይ ኮያ ኢትዮጵያ ማለት ዝዘራረብና የመራሕቲ ሃይማኖትን ኣመንትን ብግድኦም ታሪክን ጅግንነትን ሃፀይ ዮሃንስ ናብ ወለዶ ንምስግጋር እቶም ሓድግታት ኣብ ውሑስ ቦታ ክቕመጡ ይግባእ ይብሉ ታሪኮም ዓብዪ እኮ እዩ ሃፀይ ዮሃንስ እኮ ኣቦኻትም እኮ ተጋሩ እኮ እዝዋት ኢኹም ተጋሩ እኮ ዕዱላት ኢኹም ሃማና ልበለል ተዓደለ እኮ የለ ሃፀይ ዮሃንስ ልመስል እኮ የለ ሓድሽ ወለዶ ድክም ኣሎ ሃይማኖት ተኸቲሉ ዓዲ ተኸቲሉ በረከት ናያቱም ዓዲ ሓፂርና ሓሊና ንወለድና ንደቅና ነምህር ንጉሰ ነገስት ሃፀይ ዮሃንስ ራብዓይ ኣብ ታሪክ ኢትዮጵያ ስርዓት ፌደራሊዝም ዝመስረቱን ባዕዳውያን ዝደምሰሱን ፈላማይ ንጉስ ከም ዝኾኑ ምሁራት ታሪክ ገሊጾም ኤፍሬም ረድሒ ንጉሰ ነገስት ሃፀይ ዮሃንስ ራብዓይ ባዕዳውያን ወረርቲ ብምድምሳስ ሙሉእ ኢትዮጵያ ካብ መግዛእቲ ብምውሓስ ይፍለጡ ተጋሩ ኣብ ልዕሊ ባዕዳዊ ወራሪ ጣልያን ፈለማ ኣብ ደጉዓለ ብምድምሳስ ኣብ ታሪክ ጸለምቲ ህዝብታት በኹር ጅግነት ዝፈጸሙሉ እዋን ኣብ መዋእል መሪሕነት ንጉሰ ነገስት ሃፀይ ዮሃንስ ራብዓይ እዩ ክብሉ መምህር ታሪክ ቴድሮስ አብርሃ ገሊጾም ኣብ ኩናት ደጉዓሊ ንሰራዊት ጣልያን ዝመከተሉ ዮሃንስ ኣብ ልዕሊ ጣልያን ኢትዮጵያ ኣብ ልዕሊ ጣልያን ፈላማይ ዝበሃል ዓወት ዘመዝገበትሉ ኩናት ደጉዓሊ ኢና ነግኒ ማለት እዩ። ወዲሰብ ተንቤላይ እስካሳ ዝብልዎ ሓንቲ ጥይት ብትሰቢልዎ ካብ ሰሓጢ ክሳብ ኳዓቲት ካብ ጉራዕ ክሳብ ጉንደት ዝመጹ ባዕዳውያን ወረርቲ ጣልያን ግብፅን بمرحنة يمانا إيدوم أفريقيا وجنرال رئيس الله بانجان قلتم سراويت تجري تدعيهم قدم وججنا هسي ዮሃንስ ራብዓይ بسلامة والزب زعمنو دبلوماسيا ونجوس نجست كم زنبرو ممر تاريخ مبرات مرسا أردين نسخة كابوتاتخا أيتبلتن ونعتو أو ندسو ونتسعيرو سلزنبرة نعون مجلس إلهم يوم نسخة كابوتاتخا أيتبلتن أنا ون كابوتاتي أينسن عزيز مجفعة تازيجن
እሱ ክቕበሎ ስለ ዘይከኣለ እንዲያም ካብ ጉራዕ ብዝበለፀ ብጣዕሚ ብብዙሕ ውድመት ዝወደመ ዶብ ዝሃገር ብምውሓስ ስርዓት ፌደራሊዝም ዝጀመሩ ሃፄ ዮሃንስ ራብዓይ አንጻር መሃዲስ ሱዳን ኣብ ዝዋግእሉ እዋን ግና ብሽርሕን ክሕደትን መሳፍንቲ ሸዋ መጋቢት 1881 ዓመተ ምህረት ምስ ተዋግኡ ኣብ መተማ ዮሃንስ ተሰዊኦም ክብሉ እቶም ምሁራን ታሪክ ገሊጾም 1878 በቆጣጽራ ፈረንጂ ልጬ ዝበሃል ኣብ ናይ አንኮበር ኣውዝያ ንጋነ ኢሎም ክልእኹሉ ተለው ወዲያውን ኢት ስምምዕነት ገይሩ ኣብዚ ስምምዕነት ከታ ኢሉ ኣነ ንዓኻ ግብሪ ክግብር እየ ምሊልክ እስኻ ዘይትፈልጦ ዝናወፃ ርክብ ኣይገብርን ሰራዊት ዮሃንስ 100% ዓዊቱ እዩ ደርቡሽ ተሳዒሩስ ምህዳም ጀሚሩ እዩ ኮይኑ ግን ኩነታቱ ብዘይፍለጥ መንገዲ መቕሰልቲ ሃፀይ ዮሃንስ ኣጋጢሙ ናደገ ፀላእ ክመፅእ ከሎ ምሳኻ ኮይነ ክዋጋእ እየ ዝብል ኣብቲ ውዕል ካብቶም ውዕለታት ይርከብዎ ካብ ሰለስቲአን ሓንቲአን ግን ከተግበረ ይኽኣል መቕሰልቲ ሃፀይ ዮሃንስ ኣብ ዝቐፅል መዓልቲ መስዋዕትነት ኣስዒቡ እምነትን ልውሃትን ዝመለለዮም ንጉሰ ነገስት ሃፄ ዮሃንስ ራብዓይ መሪሕነት ዝወለዶ እውን ካብዚ ታሪክ ግቡእ ትምህርቲ ክወስድ ከም ዝግባእን መምህር ቴዎድሮስ ኣብርሃ ኣተሓሳሲቦም አንተ ጎይታ ምድሪ አንተ ጎይታ ባሕሪ ጥያኻዶ ተቐሊሉ ስጋ ኸንበሪ ዮሐንስ ጎይታ ምድሪ አንተ ጎይታ ባሕሪ ጥያኻዶ ተቐሊሉ ስጋ ኸንበሪ እስቲ ዘከሩ ካፍቶም ጀጋኑ ቅዳሕ ወርቂ ዝራይ ሓደ ዝኾኑ ጎይታ ናይ እንደርታ ጎይታ ናይ መቐለ ንጉስ ትግራይ ኢትዮጵያ ብጠቕላለ ክንደይ እኳ ከይብል ሓደን ክልተን ኢለ ታሪክ ሃፄ ዮሃንስ እንዳልካ እንታይ ክፍለይ ዜናታትና ናወፀልዮም በቤት ምክሪ ፌደሬሽን ዝወፀ ሕገ መንግስቲ ዝጣሓሰ ውሳነን ብመንግስቲ ፌደራል ዝግበር ዘሎ ክልከላታት በጀትን ካልኦትን ጠጠው ክብል ነበርቲ ከተማ ውቅሮ ሓቲቶም ሸዊት ሙሉዓለም ዝርዝር ኣለዋ ባዕልና ዝመሰረትናዮ ስርዓት ባዕልና ዝመሰረትናዮ ሕገ መንግስቲ ንሱ ቆሪፁ ብዘይ ሕጋዊ መንገዲ መሬትና ህዝብና ትካላትና ቆሪፁ ንኻሊ ህዝብ ዝህብ ሕጋውን ናይ ህዝብ ድልየትን ዘየማልእ ውሳነ ስለዝኾነ ብጣዕሚ ካብ ልቢ እየ ዝኽንኖ ቤት ምክሪ ፌደሬሽን ወሲንዎ ዘሎ ካላቆርሞም ግን ትግራይ ልመጥፋእ እሞ ዘውዝኒአ ነገር ክውገዝ እዩ ዘለዎ ሰብ ጥሜት ሞይቱ ማኻይን ተዓጽየን ብጥርሙዝ ሓንቲ ሮትሮ 400 ልባር ነይሩ ብምንታ ክሳፈር ሰብ ብምንታ ክቀሳቀስ ድሕሪ ተቀሳቀስ ሳይ ሰላም ማገት ሰላምና እንደሊ ሰላማዊ ሰልፍና ወፂና ኢና ህዝለይ ሰላማዊ ሰልፍና ወፂና ሰላምና ዓድና ሰላምና እንደሊ ቦታና ይምልሱልና ሕዚ ከዓ ይተካእ ይለቆም ደሞዝ ከይወስድ ናይ መንግስት ሰራሕተኛ ባጀት ከይምደብ ባጀት ቆሪፁ ተወሳኔ ደግሞ ሪኡ ቲ መሬት ናይ ትግራይ ላ መሬት ትግራይ ክምለስ ቲ ባጀት በጀተው ቲ ነዳጅ ይሁን ቲ ካልአት ዘሎ ፀገማት ቀሪፉ ላፍቲ ሰላም ላፍቲ ፍቅሪ መልሰለው احنا بسلامنا نفتح هنا يندلي لا كنا سين مرحي بسلام فتحلنا منقستي هداك فترة منقستي سلام قررنا إنا نولنا مريتنا حلفنا إنه يجن نسوق المخانجن دقيم تلر إيه والله هذو تجراي كاب قدمو كاب تنتو نايو على حيز وزمات تاريخ الله تاريخه حلفي يهبن من النوت حلفي يهبن
ካብዚ ብምቕጻል ሕቶ ትግራይን ግብረ መልሲ ፌደራልን ኣመልኪቱ መሳርሕትና ተስፋ ዝገዓስበይ ስላይድ ክትቀርበልና እዩ ሓቢርና ንከታተል ተዋዳሕና መጻኻ ተስፍሽ ኳብ ሰላም ጽናሓ ሓበን እሺ መቕጻል ትኸሊኻ ከምቲ ኣብ መጀመሪኡ ዝሓበርካዮ ህዝቢ ትግራይ ካብ ድሕሪ ብፍላይ ከዓ ድሕሪ ስምምዕ ውዕሊ ፕሪቶሪያ ብተረጋጋሚ ዝሓቶ ቁልፊ ሕቶታት ኣለዎ ንሱ እውን ተጠቕሊሉ ኣብ ውዕሊ ፕሪቶሪያ ምትግባር እዩ ዝምርኮስ ብኣንጻሩ መንግስቲ ፌደራል ከዓ ክሳብ ሕዚ ዝህቦም ዘሎ ግብረ መልስታት ኣለዉ ሳቶም እንታይ እዮም ዝብል ብምንጻር ዝተወሰኑ ንምንጻር ዝኣክል እዩ ካብቶም ሕቶታት ህዝቢ ትግራይ ክንርኢ ከለና ናይ መጀመርያን ተቆልፍን ምትግባር ውዕሊ ፕሪቶሪያ እዩ ውዕሊ ፕሪቶሪያ ይተግበር ክብል ከሎ ናፍቲ ክሳብ ጥቅምቲ 2013 ዓመተ ምህረት ዝነበሮ ትሕገ መንግስቲ ዝብሎ ትሕገ መንግስቲ ናይ ትግራይ ሙሉእ ብሙሉእ ናብ ዝነበሮ ይመለስ ወይ ከዓ ስታቱስ ኮ አንተ እናተባሃለ ዝፅዋዕ ማለት እዩ ስለዚ ናፍታ 2013 ዓመተ ምህረት ዝነበረታ ትግራይ ብምልእታ ትመለስ ዝብል እዩ ካልኦት ኩሎም ኣብ ትሕቲኡ ዝመፁ እዮም በአንጻሩ መንግስቲ ፌደራል ክንርኢ ከለና ግን ውዕሊ ፕሪቶሪያ እናጥሓሰ ካልኦት ንኩናትን ንጽልእን ዝሰብኩ ነገራት እናገበረ ኢና ንርኢ ዘለና ናይ ቀረባ ተዘክሮታትና ከም ንሪኦ ኣብ ድሕሪ ውዕሊ ፕሪቶሪያ ኣብ ዝተፈላለዩ ከተማታት ትግራይ ናይ ደብዳብ ድሮን ክሳብ ምፍጻም በፂሑ እዩ ምናልባት ናፍቲ ኩናት ናፍቲ ግጭት ዘዘንብሉ ናፍቲ ግጭት ዝወስዱ ነገራት ብተኸታታሊ እናገበረ ይመጸሎ እዚ ከዓ ህዝብን መንግስትን ትግራይ ዓለም ማሕበረሰብ እውን ብግልጺ ዝሪኦ ዘሎ እዩ ህዝቢ ትግራይ ታዩ ዝሓትት ዘሎ እንድሕር ኢልና ምውሓስ ሕገ መንግስታዊ ሉዓላውነት ትግራይ እዩ እታ ሕገ መንግስቲ ኢትዮጵያ ሕገ መንግስቲ ትግራይ ዝፈቕዳ ኩለን ክልላት ናይ ባዕለን ሕገ መንግስቲ ኣለወን ኣብቲ ሕገ መንግስቲ ዝተኸለለት ናይ ባዕለን ሉዓላውነት ኣለወን ሉዓላውነት ክልል ኣሎ ስለዚ ትግራይ ህዝቢ ትግራይ ግዝያዊ ምሕዳር ትግራይ እውን ዝሓትት ዘሎ እዚ እዩ ሕገ መንግስታዊ ሉዓላውነት ትግራይ ክኽበር ክኽእል ኣለዎ እዩ ካብዚ ወጻኢ ካሊእ ዝሓተቶ ነገር የለን በአንጻሩ መንግስቲ ፌደራል ግን ሕገ መንግስታዊ ሉዓላውነት ትግራይ ዳርጋ ሙሉእ ብሙሉእ ምባል ይከኣል ጥሒስዎ እዩ ዘሎ ክሳብ ሕዚ ግዝኣታዊ ሓድነት ትግራይ ኣብ ኢድ ወረርቲ ሓይልታት እዩ ዘሎ እቲ ብሓይሊ ዝተተሓዘ ግዝኣት ትግራይ ዛጊድ ኣይተመለሰን ዘሎ በብግዚኡ እውን ካልኦት ትንኮሳታትን ካልእን እዩ ዝግበር ዘሎ ስለዚ መንግስቲ ፌደራል ዓብዪ ዝኾነ ምግሃስ ሕገ መንግስታዊ ሉዓላውነት ትግራይ ይፍጽም ኣሎ ህዝብን መንግስትን ትግራይ ከዓ እዚ ጠጠው ንኽብል ብኣግኡ ክፍታሕ እዩ ብተረጋጋሚ እናፀውዐ መፂሑ ሕዚ እውን ዝፅውዕ ዘሎ እቲ ሳልሳይ ዓብይን ሕቶ ናይ ህዝቢ ትግራይ ከምኡውን ናይ መንግስቲ ትግራይ ምምላስ ተመዛበልትን ስዱዳትን እዩ ምምላስ ጥራሕ ኣይኮነን ውሑስ ብዝኾነ መንገዲ ናብ መረበቶም ክምለሱ ክኽእሉ ኣለዎም እዩ ኣብ ዝሓለፈ ርኢና ኢና ኣብ ከባቢ ጸለምቲ ምምላስ ተመዛበልቲ ተኻይዱ ነይሩ ይኹን ዳእምበር ሕዚ እውን ተመሊሶም እቶም ተመዛበልቲ ብዓሰርታት ሽሓት ዝኣኽሉ ተመሊሶም ናብ እንዳባጉና ናብ ሽረ ዝምለስሉ ኩነታት እዩ ዘሎ ቅድሚ 2-3 መዓልታት እኳ ተርኢና 2000 ዝኣኽሉ ናብ እንዳባጉና ኣትዮም ኣለዉ ስለዚ ኣብኡ ዝነበሮም ኣብኡ ዘጋጥሞም ዝነበረ ፀገም እንታይ እዩ እንተኢልና ምጭዋይ ምቕታል ምእሳር ደጊምካ ብሓይሊ ንኽመዛበሉ ምግባር እዩ ስለዚ እዚ ደጊሙ ክግበር የብሉን እዚ ተደጊሙ ኣብ ልዕሊ ተመዛበልቲ ክፍፀም የብሉን ናይ ህዝብን ናይ መንግስትን ትግራይ ቅዋም እዩ ኣብ ቀረባ መዓልታት እውን ፕሬዚደንት ታደሰ ወረደ ግልጽ ዝገበርዎ ጉዳይ ነይሩ ናይ ጸለምቲ ጉዳይ ከም ተመክሮ ፍጹም ክድገም ዘይብሉ እዩ ስለዚ ናይ ምዕራብ ትግራይ ተመዛበልቲ ኣለዉ ንሶም ክምለሱ እንድሕር ዳ ኮይኖም ካብኡ ብዝተፈለየ ተመክሮ ክኸውን ክኽእል ኣለዎ ምክንያቱ እቲ ሕማቕ ዝበሃል ተመክሮ እዩ ነይሩ ኣብ ሕማቕ እዮም ዘለዉ ተመሊሶም እዮም ዝመዛበሉ ዘለዉ ብኣንጻሩ መንግስቲ ፌደራል ግን ተመዛበልቲ ብዘይ ዝኾነ ይኹን ውሕስና ናብ ዝነበርዎ ይኺድ ዝብል ፕሮፓጋንዳ ይነፍሕ ኣሎ ምናልባት ክገብሮ ድዩ ይገብሮ ናይ ተፈልጠን ግን ከም ዘለዎ ይኺዱ ልክዕ ከምቲ ናይ ጸለምቲ ይኺድ እዩ እዚ ከዓ ህዝብን መንግስትን ትግራይ ፍጹም ዝፈቕድዎ ነገር ይኸውን ምክንያቱ ውሕስና እንድሕር ዳ ዘይሃልይዎም ተመሊስካ ናብ ጥፋት ተመሊስካ ናብ ሞት ኪድ ማለት ስለ ዝኸውን ክኸውን ዘይብሉ ጉዳይ እዩ እዚ ከምዚ ኢሉ ንሓተተ እናሃለወ ህዝብን መንግስትን ትግራይ ግን ኣብ ልዕሊኡ መንግስቲ ፌደራል በጀት ጥረ ገንዘብ ነዳዲ ዳርጋ ሙሉእ ብሙሉእ ብዝበሃል መልክዑ ኣጊዱ ኣብ ልዕሊ ህዝቢ ትግራይ ካሊእ ወፅዓ ንህዝቢ ብቐጥታ ካብ ፖለቲካ ነፃ ዝኾነ ማሕበረሰብ ብቐጥታ ዝጎድእ ተግባራት እዩ ዝፍጽም ዘሎ ሰራሕተኛታት መንግስቲ ዛጊድ መሃዮም ኣይተኸፈሉን ዘለዉ እቲ ናይ መነባብሮ ምኽባር ኣብ ርእሲኡ ተወሲኽዎ ኣብ ከቢድ ፀገም እዩ ዝርከብ ዘሎ ህዝቢ ትግራይ ብሓፈሹ ብፍላይ ከዓ ሰራሕተኛታት መንግስቲ ነዳዲ የለን ናይ ትራንስፖርት ናይ መጓዓዝያ ቀረብ ዳርጋ ተኣጓጉሉ እዩ ዘሎ ስለዚ እዚ ብመንግስቲ ፌደራል ዝግበር ዘሎ ዓብዪ ተፅዕኖ እዩ
ካፍቶም ካልኦት ዓበይቲ ሕቶታት ናይ ህዝቢ ትግራይ ሰናይ ርክብ ህዝብታት ክህሉ ክኽእል ኣለዎ እዩ ዝኾነ ይኹን ህዝቢ ምስ ጎረባብቱ ብሰናይ ብሰላም ክነብር ናይ ዝኾነ ይኹን ህዝቢ ትምኒት እዩ ህዝቢ ኣምሓራ ምስ ቤንሻንጉል ጉሙዝ ምስ ህዝቢ ሱዳን ምስ ህዝቢ ትግራይ ምስ ህዝቢ ዓፋር ምስ ህዝቢ ኦሮሚያ ብሰላም ክነብር መሰሉ እዩ ድሌቱ እውን እዩ ተመሳሳሊ ናይ ዓፋር እውን ምስ ጎረባብቱ ህዝቢ ትግራይ እውን ካብዚ ዘለለ ዝሓተቶ የለን ምስ ህዝቢ ዓፋር ምስ ህዝቢ ኣምሓራ ምስ ህዝቢ ኤርትራ ምስ ህዝቢ ሱዳን ሰናይ ዝኾነ ጉርብትና ሰናይ ዝኾነ ርክብ ክህልወኒ ክኽእል ኣለዎ ዝብል ሕቶ እዩ ዘቕርብ ዘሎ እዚ ኣብ ክንዲ ምድጋፍ ግን ብኻሊእ ተተርጉሙ ናብ ካሊእ ኣንፈታት ዘምርሐሉ ክያዶታት እውን ንርኢ ኣለና ኣግባብ ዘይኮነ ማለት እዩ ኣብ ክንዲ እቲ ርክብ ህዝብታት ምጥንኻር ብኣንጻሩ በቶም ከባቢታት ብፍላይ ብዓፋር ብኣምሓራ መድሓኒት ነዳዲ ብኣግባቡ ንኸይኣቱ ዓበይቲ ክልከላታት ዝግበሩሉ ዘለው ኩነታት ኢና ንርኢ ዘለና ካልእቲ ዓብዪ ሕቶ ናይ ህዝቢ ትግራይ ከምቲ ኩሉ ግዜ ደጋጊሙ ዝገልጾ ብሰላማዊ ሰልፍን ብመግለጽታትን ብመንግስትን ብኻሊእ ነቢሉ ዝገልጾ ምርጋጽ ውሑስ ዝኾነ ሰላም እዩ ህዝቢ ትግራይ ኩናት ብተግባር ዝረኣዮ ዝደመየሉ መስዋዕቲ ዝኸፈለሉ እዩ ልዕሊ ዝኾነ ይኹን ህዝቢ ኩናት ኣምሪሩ ዝጸልእ ህዝቢ ትግራይ ትበልካ መገናነ ይኸውንን ስለዚ ኣብ ከባቢ ይኹን ኣብ ባዕሉ ውሑስ ዝኾነ ሰላም ክህልዎ ብተደጋጋሚ ይጽውዕ ኣሎ ሰላም እዩ ሕርያይ እናበለ እውን ናብ ንዓለም እውን ዘስምዐሉ ኩነታት እዩ ዘሎ ብኣንጻሩ ብመንግስቲ ፌደራል ግን እዚ ሕቶ ናይ ህዝቢ ትግራይ ዕሽሽ ተባሂሉ ካልኦት ብርክት ዝበሉ ነቲ ሰላም ናይ ህዝቢ ትግራይ ዝዘርጉ ኩነታት ኢና ንርኢ ዘለና ኣብ ውሽጢ ብርክት ዝበሉ ሰላም ዝዘርጉ ዛዕባታት ኣለው ኣብ ላዕላዊ ትግራይ ኣብ ላዕላዊ መሬት ትግራይ ዝስልጥኑ የተከዘዘብ እናተባሃሉ ዝስልጥኑ ምልሻታትን ካልኦትን ኣለው እዚ እውን ካብቲ ሓደ ዓብዪ ሰላም ትግራይ ናይ ምዝራግ ምንቅስቃስ ኢልካ ምውሳድ ዝከኣል እዩ ብኣንጻሩ እውን ብመንግስቲ ፌደራል ዝድገፉ ካልኦት ዕጡቃት ሓይልታት እውን ኣብ ትግራይ ኣትዮም በርከት ዝበሉ ናይ ሰላም ምዝራግ ስራሕቲ ክሰርሑ ዝኽእሉ ስራሕታት ይሰርሕ እዩ ዘሎ ስለዚ ብሓፈሹ መንግስቲ ትግራይ ዝሓቶ ዘሎ ህዝቢ ትግራይ ዝሓቶ ዘሎን መንግስቲ ፌደራል ዝገብሮ ዘሎን ክልቲኡ ዳርጋ ተፀራሪ እናኾነ እዩ ዝኸይድ ዘሎ ምናልባት ኣብቲ ውዕሊ ፕሪቶርያ ምስ ተፈፀመ እዞም ሰርቪሳት ምምላስ ዝብል ብቕልጡፍ ዝተገበረ ነገር ክኸውን ይኽእል እዩ ይኹን ዳ እምበር ናይ ህዝብን መንግስትን ትግራይ ሕቶ ልዕሊ እዞም ሰርቪሳት እዩ ብፍላይ እቶም ክልተን ቀንድን ትኩረት ክወሃቡ ዝግብኦም ሕቶታት ምውሓስ ሉዓላውነት ትግራይን ውሑስ ምምላስ ተመዛበልትን ስዱዳትን እዩ መንግስቲ ፌደራል እዞም ክልተ ነገራት እዚኣቶም ብምግባር እቲ ናብ ጎንፂ ከምርሕ ዝኸይድ ዘሎ ነገራት ክህድእ ዝኽእለሉ ኣጋጣሚ ኣሎ ዝሓለፈ እውን ፕሬዚደንት ታደሰ ወረደ ኣብ ትግራይ ተዛዓበየ ናይ ኩናት ፖቴንሻል ክኸውን ዝኽእል እዞም ክልተ ነገራት እዚኣቶም ብዘይ ምትግባሮም ጥራሕ እዩ ዝብል መብርሂ ሂቦም ነይሮሞ ስለዚ መንግስቲ ፌደራል እዞም ነገራት እዚኣቶም ብምትግባር እቲ ዘሎ ነገራት ብሰላማዊ መንገዲ ክውዳእ ዘኽእል እዩ እዞም ነገራት እዚኣቶም እንድሕር ደኣ ዘይተገይሮም እንድሕር ደኣ መንግስቲ ፌደራል ዘይተግቢርዎም ኮይኑ ግን መላእ ህዝቢ ትግራይ መላእ ዲያስፖራ ኩሉ ምስ መንግስቲ ትግራይ ኣብዞም ዙርያ እዚኦም ኣብዞም ክልተ ቀንዲ ሕቶታት እዚኣቶም ኣፈላላይ ክህሎ ይኽእልን ስለዚ ኩሎም ብሓባር ኮይኖም ትኸውን ዝግብኦ ቲ መፍትሒ ክሳብ ዝመፅእ ቃልሱ ዝቕፅል እዩ ክኸውን ህዝብን መንግስትን ትግራይ እውን ምውሓስ ሉዓላውነት ትግራይን ምምላስ ተመዛበልትን መዕለቢ ክሳብ ዝረክብ ቃልሱ ኣጠናኺሩ ዝቕፅል እዩ ክኸውን ብሓፈሹ እዚ ንምትግባር ህዝብን መንግስትን ሓድነት ከም ዘድሊ ካብዚ መረዳእ ንኽእል በርከት ዝበሉ ዛዕባታት ምልዓል ይከኣል እዩ ሓበ ናብዚ ጉዳይ እዚ ተኸታተልትና እውን በብቦትኦም ኮይኖም ዝመስሎም ዘሎ ኩነታት ክመያየጥሉ በዚ ኣጋጣሚ ክንዕድሞ ማለት እዩ ክብረት ያበለይ ያኔልና ብጣዕሚ ደመስግን ተስፍሽ ናብቲ ዝቕፅል ዜና እንተንሰግር ኣብ ዝሓለፉ 6 ኣዋርሕ ኣካላት ፀጥታን ሕብረተሰብን ሓቢሮም ብምስራሕ ኣብ ከተማ መቐለ ዝረአ ዝነበረ ገበንን ስግኣት ገበንን ከም ዝነከየ ቤት ፅሕፈት ሰላምን ፀጥታን ከተማ መቐለ ፍሊጡ እቲ ቤት ፅሕፈት ኣፈፃፅማ ስራሕ 6 ኣዋርሕ 2018 ዓ.ም ገምጊሙ ንስሓ ተስፋይ ዝርዝር ኣለዋ
ኣባላት ጸጥታ ከተማ መቐለ ኣፈጻጽማ ስራሕ ቀዳማይ ፍርቂ ዓመት 2018 ዓመተ ምህረት ገምጊሞም ኣብ ዝሓለፈ 6 ኣዋርሕ 2018 ዓመተ ምህረት ዝተፈጸመ ገበን ምስ ዝሓለፈ ዓመት ተመሳሳሊ እዋን ትነጻጸር ከም ዝነከየ ኣብቲ ዝተኻየደ ገምጋም ተሓቢሩ ሓላፊ ዘፈር ሰላም ጸጥታን ከተማ መቐለ ኣይተረዳሃይ ፍስሓ ኣብ ከተማ መቐለ ኣብ ስራሕቲ ጸጥታ ብዝተኻየደ ዳህሳስ ሕብረተሰብን ኣመራርሓን ኣብ ስራሕቲ ምክልኻል ገበንን ስጋኣት ገበንን ዝተሳተፉለን ክፍላት ከተማ መቐለ ዕውት ስራሕ ከም ዝፈጸማ ኣረድዮም እቲ ናይ ገበን ምክልኻል ስራሕትና ኣብ ናይ ጸጥታ ስራሕቲ ህዝቢ ባዕልዋና ተዘይጌርካዮ ብዙሕ ዕጡቕ ሓይል ተትምድውን ክትከላኸል ይትኽእል ስለዚ ሕዚ ክሳብ ሕዚ ብውፅኢት ደረጃውን ትውፅኢት ዘምፅኡ ንብሎ ዘለና ከባቢታት ተሳትፎ ሕብረተሰብ ብምጥቃም ኣቢልካ እዩ መራሕቲ ሃይማኖት ዓበይቲ ዓዲ ሃርበኛ መናእሰይ ደቂ ኣንስትዮ እቲ ናይ ጸጥታ ኣካል እውን ተኣሳሲሮም ሓደ ኮይኖም ዝሰርሑ ከባቢታት ትገበን ዝደረቐሉ ከባቢታት ኣሎ ተመሳሳሊ ተሳትፎ ሕብረተሰብ ዘይብሉ ድማ ትገበን ብልክዕ ቁፅሪ ዝወሰኸውን ከበድቲ ገበናት ዝፍጸምሎም ከባቢታት ኣለዉ ይኹን እምበር ይብሉ ኣይተረዳሃይ ፍስሓ ሕዚ እውን ዝፍጸሙ ገበናት ንምድራቕ በርቲዕኻ ምስራሕ ከም ዘድሊ ገሊፆም ኣብዚ 6 ወርሒ እዚ ክንሪኦም ተለና ካብ ገበድቲ ገበናት ኣለዉ እዮም ቀለልቲ ገበናት ኣለዉ እዮም እዚኦም ሙሉእ ብሙሉእ ዋላ ቁፅሮም ተቐነሰ ግን ሙሉእ ብሙሉእ ፍላይ ከበድቲ ገበናት ምድራቕ ዝምልከት ግን ሕዚ እውን ግን ኣይተርፍ ኣለዉ እዮም ዝፍጸሙ ኣብነት ሓላሊፍ ቅትለት ይፍጸም እዩ ሕዚ እውን كتر زبال تخبيد جوان هانجل من طلع جزا فقير كسرقي ካልኦትኩም መሰሉ ዝሕጋው ዝውውር እንዳይሰብ ትኮላ ዝባሃል እዚ ብጣዕሚ ትኩረት ካብ ዘድልየልና ነው ዝወሰድና ከም ከተማ ኣብ ስራሕቲ ምክልኻል ገበን ተሳትፎ ሕብረተሰብ ንዓበየ ምምፁ ዕውት ስራሕ ክፍጽም ከም ዘኽኣሎም ገሊፆም ንቐጻሊ ድማ ተሳትፎ ሕብረተሰብ ብምዕባይ ገበንን ስጋት ገበንን ብዝለዓለ ብርኪ ንምንካይ ድለዋትና ኢሎም ተሳትፎ ሕብረተሰብ ካብ ብሎክ ጀሚሩ እስካብ ማሕበረሰብ ፎረም ማሕበረሰብ ተኮር ኩሉ ተወዲኡ ነቲ ስጋት ገበን ኣብ መቕናስ ነቲ ጸጥታ ሓጋዝ ብምዃኑ ትገን ስጋት ገበን ክቕንስ ክኢሉ ማለት እዩ ተዋና ጽቡቕ ለራኸውናሉ ተሕብረተሰብ ብኩሉ መዳይ ብዓቕሙ ብሓሳብ ብግልወቱ ብገንዘቡ ንሓገዘ ኣጎንና ንዓሰለ ምስ መፀ እዩ ትለው ተረኺቡ ካብተን ጽቡቕ ኣፈጻጽማ ዘለዎን ክፍለ ከተማ ተመክሮ ብምውሳድ ታው ዘሎ ናይ ጸጥታ ማሕበር ዝበሃል ሰራዊት ፖሊስ ምልሻ ምስ ሕብረተሰብ ተዋዲዶም ተሰሪሖም ናፍተን ዝሐሸ ናይ ስራሕ ኣፈጻጽማ علوان تواهيلا استجمع خفل ختمات نفط درجة نسو كبتصاح يكاليو تحيزنا يا زلنا زيعة أسألت بزلوا من جدي عاجبنا على الخونة ساعات أو كينمل تتنكرنا عينا الحزة كم تمركم يتلمع بزي من مكراس نات جمجمي زمر رحمة أبي كتما مغلا أبخل التشحن 17 عام تمرت قدم يفرق عمت استفدت أما جبن لعل خل التشحن تخون أبخل تشحن 18 عمت تمساسا الأوان دمان أبقاسات حد شحن 700 جبن كم استفدت أمن كابي زحالف عمت ب 436 جبن كم زنكي أبت مدرخ تحبيرو كابز مقصال زينا بيزنس بهافتو قبرك قربي حبيرنا نكاتادل يمسجن حبن سلام تعنا هذا اللي يزخوركم تملكتنا نزعلت زي زحرنا يوم زيناتات بيزنس حيزة قريبة لخون مكتتالكم عديم فلما زيناتات بيزنس سبونسرز قبرنا هورن أفريقيا ريل استيت ملكتو تخطاتنا هنملس ناي بيزنس زينا سبونسر هورن أفريقيا ريل استيت أب كتما مغالا ننابراب زمتشو عين بوتام أب كباب الدعرون نمنبري أبايتن نقدن زوعل بعل 15 دبر هنسا أم مسرح يركب أماراتي حيل إلكتريك جنراترز تاقت أمدلام أتا أماماني مايكر سمدرين باركينج مخاين نمحوراوي قدايات زرلي بوتاتاتن زكاتاتم درجو أم زحلو غزاوتي ب 15 مئتاوي قدم كفلت راي وننت منبري أبايتن نقدن يخونم هورن أفريقيا ريل استيت نسبونسرنا هورن أفريقيا ريل استيت عزينا نمسكن لمعات فرمرة أب ممحاش من نبابرهم لو تيم صلهم كم زلو حرستو وردار يعزبو قليزهم أبزح زوان لعلي 940 هكتار مريت يشفن فرمرة يلمع ملاهم من محدار توردا فليتو نتصاب أسناك محمد قبر مسكال كيروس كم صعب كاربون
أب وردار يعزو طابع صقع زركب حرستوت أب لمعات قومت تخلطات بموفارم من نوابرهم كم زمحاشو تزاريبهم قدمي 6 عامتات جميرهم نابل معات بابايا كم زتوافر زغلصوتهم حرستوت يفريقوم كاب زنورو زراعت برعن عداقا تكور زراعت نلعلي أبز حزقوان زحشة آتاو يرخبو مهلاهم يردو قدمنا بنشتي جمرو يبكي نهاتي تيرواهم نهار بنشتينا جمرنا سيتو لهم جمرال نهار قنوسيتو مسرنا تميسنا بعمتو قلتش عمشتي زتعتو جزاز النهاتي النايا قوصب قلتي تلامس للمزة هذا جماعة قلتش 10 شعتي ترى لهم مزي زيكنا مرت خيلنا مالتي من استبرجر لنا دقف صبقي بريق على العالم مالتي قطري ليتي أو سفرنا عدنا وزيو أو سفرنا تتقمنا هنا أكل تتقمنا هنا من قصر دقف برجر لنا بريق على العالم تتقمنا هنا أدح حزونا ما كأجرك شعر زي حزونا تتر لها يك شاعر 6 ساعة حزناتهم مالتي بوطناتو زي خزي أنا خزي بعنا ساعة خزي بعنا في هنا كاب بعنا تغنى يتغلي مالتي ولا قا دغمي هالو مزيك واحد درسلقن طعم يصبغ لخونه مرتلو التي زي مالتي حنا درو قعني تما اوزع عرفنا يدكلكم حامس خونه 7,000 ليد حدنا يناتي ده حامس مالتي دسوم كاور حب وتربح لخي 4 عدقه معاتي مالتي لعل 30,000 قليلنا نرك بعل مويال معت فرمرة بيت صحفات زفر قطع وردا راي عزبو ايتا كيروس ياسو اتا وردا قدم كبل بفريات زراعتي برعي تفلط اكوان تنبرت ابز قرب عمتات قنا حرستوت اواص عينتو تغنزيبهم نابل معت فرمرة بصفحات يسغاغرو كمزلو قليصهم لعل 940 هكتار مريت زشفن فرمرة سبحاف تحاويسو لعل 600 حرستوت ابتا وردا يلمعو مهلاهم اتهم بعل مويا يبرهم انچاوي كعبر برع زراعتي يوزفلط زنبره حزقن كاب غزي ناب غزي ناب بفرامري شيفت زغبر زلو مالتي عزي كاب زيرو سدال 947 شومونت نايمن اسي محار خلتن هو خلتهم نهوا زفلتم بفرامره كاب ولقوم ون زلمعو ناي فرامري نهوا صقع مالتي عامت خلت غزي 3 غزي سلاق انتخا حزي لمثال اذا بابايا ترلخما وإذا بدحرتنها خلتهم ايتي لعلون فرت حزمه حنتي سكع 100 سكع 5 قرش يشيطلو نا بخلتي متراحل ريو هندي مخانو مالتي زلا عام 3 غزي تاغنلخا ككل كازي ملو زي حرشا تاغنلخا بطعمي انسسا يغزلو غزኦም اب سقلا زنورو دا قرقره يقيرو نا بطعمي صبغي كم هاجر دقيمو حمام درهو تلعيلو بمهلاو كل مربحي درهو تنقاق قبر بيرو حرشان هافت تفترون تقرايا تحساسيبهم فالفلو زي فلات درهو كي تاتاتو ناي دحننت سنيوت بطبق ديسيبلين نكتكبر كسرح اللو زبالات بيرو سمويا معالتاو فتشاك تقبرو حبريتا لو وط قلطف خون مقبار كم زقبانا غنزيبهم عب حلوف تتايشو زنبرا قبر حيلي بمولو عقمون عب سرحكاتو كم زقبان زي حقاو منكساس درهو زكايدلن بوتاتات عب كيلاتات قطصر تتناهيرو كقصل تسويعم كاب وصاي عالم لخ ايجنسي انرجي امايت مليون براميل ندادي بملقاق عداق عالم نمهدا موطانو تغليصوم مدبرو اب هاجر فرنساي كتما باريس زغبره عالم لخ ايجنسي انرجي بلعل نهري كوسخ زنزقني واغا ندادي نمهدا كاب 300 ساب 400 مليون براميل ندادي كلقق موطانو صبصب بلومبرغ ملاقيتوم ابلات عالم لخ ايجنسي انرجي كاب زخونه هاجرات تواصيون تعقيرون زصنحه ازي متن ندادي كلقق انتخيلو اب تاريخ تتكال تراي زي فلط لقت كم زخون تحبيرهم اتي وطن ملقا ندادي لوم ربع ابالات تي جنسن هاجرات غجله شوعتن نزكايد ومي تصعبو سانه كعرفو تصبيت يغبر حلقات جنس زخونو فاتح بيرويل وسانه طرح وهاب نمبر عداق عالم كرغاغع زخل متن ندادن ملقا دلواتينا كبلو اب زحلفه حدت معالتات مغلاصوم زذكريوم تيك الرزقني نهر واقع 200 تاوز خون قرب نداد عالم زم حلالفولو وشمت بحر هرمز بسنكي امريكان اسرائيلن انصار ايران يكايدو زلوا كينات اغلغلوتو بمتعن افوز مصم خانون زفلطيو زغوركم تملكتنا حزد ما كنتات شرفو صازر صدقه نختكتاتو ليك انغدكم سلام
ገርና ንካታተል يمسجن حوالين السلام زخوركم تملكتنا نسعى استرالة وزينات سبورت حيز قريبا له مثل زينات سبورت ساعات دما مرس هايلم ودرات سبورت نخلو أب محلاو والقوي طعنانا متنخر محاورة وركبات دق سباتن زلهم إجام زل عالم خانو تجلسهم زمن برهانة أولي دولو كم سعب دما كأربعين عسرت سلسلة جانتات كم منقستون زي منقستون تكالاتها بكل تمدب تدل دلين زكايد أزلا ودر سبورت نخلهم شاي صومنو رقيس يركب تودر مسلاتو بركز ولا روح حكم زلوا تساتفتي جلسهم زودر زي هذا أبصراح منفسوت رياخ مال رسرحتنا يسرح من نقاح كلاي دوما مس بعلون كفالت مهنات كال تفال على جفارات ختمت بعل خان كتفالت يقبركاي تودر بعيون نتعنانا أبي رسل النوال كاب مقطال يوم حزنة مفتاري مسلم فاينانشال تقامات زيادة رم حاصل زلوا تتناخيرو كغزل أبتو ددر ساتف زلوا أسلت أنتي يلا بيوم كقارت لي ولو أنتني في اللحظة ولا ناي خناتاتي دبرت أنا كاسل زخنا نزي خناتاتي لمن نقف عندنا سبورت وسانو مين الله نحد حديو نعلو ناي جزا ناي جماعة سرحت ولا سرحت على جن هم زي عينة من قصة أصلا اللي تتجاوز طرح لي هنا متخالي محاور سووا نكساتف نكري أدرس سلز فتر وزي وقت علنت نكلي تسوان بيت تكالات فاينانس تكالاتون ناي انترتين مسرحتي هم أو كعشوس حد عرس الخالة مزنا قاعد سلوا هنا تيسنا عمرفتي أو خينات سلز إحنا عمرنا بهم زي عينة ناي سبورتال محزنات بمقار ناي ما سبورتات بمدلاو كحكموا الخل من قد حدا عدلي نازي خطولوا أني وانيلو أبي كوميشن سبورت تجري لعلوي كإلى أكل بعث من قصاص ماس سبورت يوهانس مبرهتم بس إنك حسرت بجت بركز ولا تساتفتي جانتات كم ديت رخبة يزرب تابت من قصاص نازنارة لعلزن 10 جانتات نخصها فايت على نيرو تخاتات اللي على 3-4 جزء بأكلم بدنا بندخلنا من قصاص غيرنا أنا توانو بجت حسرت مرلاوي أبي قطر عمت تناهرو كغزلن جانتات كبزحان كسراح يزول إثر علوي كإلام بدك نستيو بخوع سمر أبز عمت كجمر يبل كم عمت هاجن كابز بزبالة تتناخرنا كبحجو تسبورت زون لا تتناخر إذا خزلس سمعتون لا فترة إذا خزله سلازي تذكر زبالة بركت زبالة جانتات من ستاف كحجو تخرت جرا نسرع بوت رايز يكونون دك نستيون لك أخمتهم لك توعتي بقرأ خصوصا لا يكون بفوليبول وهذا حل يسوون سلازة حتت بزون أبز حج عامتهم كنجم رزول حسب اللي بسلسة بروعة جانتا قد على عامت جن كاب بزبزها نساتفر لمن قدرنا تتناخر خديز بالعلامة عن حزن سبورت نخلو ببصومنو نتخيدم أبو ورح سنة مفتسمتا كركبيم بزخونا عين سبورت نابز حاشية درجان ممساحة بعلامان تلمن مسرح وسانم خانو نبر سبورتنيا أرقاوي برها تزاري بلوم مسجر الزهر تعدلز قورس أنحيتيو حبيران كتاتل أرقاو برها تقلصلا سمي دمات أرسامي لبحر كابتوم كاب 19 ساعات أبي كوعس أجري زنات خزنورو نبارات صوت كوعس أجري تجراي حاد يوم أبي كتما مقالات صوتا كوعس أجري جميرهم أرمارون لجأ لم لبهنيروم نادم ناي سبورت خيلاتات ساتم لا تأخخوا سي جميرنا كاب سيلا بحديثنا كبيد ملاوي أتينا إلى أتينا له بالساي حمسة متمرد جانتا مقالة ويسو عندرتات بعد جانتا نيرا نبار تزعوتها كوعس أجري أرجعوا برها مالت السام كاب 1955 كساب 1957 عام تبردما نحريتي جانتا كوعس أجري تجراي وكيلو تزعويتهم تجراي عوتات زحفظت له جزيو النيرم سم تجراي أم مدرخ كوعس أجري أتويعهم تجراي مرتبطن دمجم مرة جزية قدمي إثيوبيا تكنا وانجا
لا ساشواتي خيدنا تجريهم بي تجري يخونكم يتهيدنا كاو احنا تجن دحتونا خوينكم هين تشاوتينا تنطينا يوم مصينا بس ساشدشي عام تمرت كاف ساي حمشتي ساشدشتي ساشواتي ساشمنتي ساشعنتي 7 كشع 7 شدشتي المسدار قال 11 عامت بوتدراو سرع الدرجي نسلست عامت كم ساعة سرزة زخخرة نبارت صوتها كوعس أجري أرجعوا برها دحريو كاب كوعس أجري كم زرحقن تي عود سبورتون كم سرخ من يتكس صار موتيو ببتتال موتيو تسبورت ما بزح خوني بقى حنتي الجانتان نبرت ما يسمى تبانيرا نفس خشيت خلا بالستاديوم تخل خذوا لي أسرني خذوا لي وصلني لا بالخ بارت صوت أرجعوا برها كاب تصوتاينت بتوسخي بداينت كوعس أجرن بكوميشنرنت ون كم سرحة يا جنزم بداينت كاب داينت دما كوميشنرنت هذا بكوميشنرنت لا قول خنير إيه ناي حزي تصاوتي نماليهم بقنعنا كتصاوتو كم زقبا دما ملقتو ام حلاليفهم هذا نعد فقر كل يوم يقبا نمالي فقر كل يوم ودو عد كتصوع له ناي كوتشم امرار حق سمعوا له ابز حز اوان صقمت عنا كم زغاطمو زحبره نبار سبورتኛ ارغاو برها حاجز كغبرلو تم حصينو هذا تجري ياو فيزيوثيرابيست كدور زنيرم نيرم قرشكا كمت خاويرو كدرز هل اي تناشكر مدحني دما حدا فوتوتي اور حوار هي جوزنين بي طعمي صقمين يوم نشتا حجز مقورلس ادمن اشتدكو السخل والحسن يعني زخوركم تملكتنا نسعد زنا يوم زينات سبورت تلفزيون تግራይ نزيو مسل نيروم نا حاون كملسكم بوغني بزازي ملخو سلام حبريتنا نحبر سبالوتي سناي غزي